ወድ ገብሩ ኮኸብ ክልተ ወለዶታት እትኳ ንኹሉ እንቋ ዓርከብ ኩሉ ዝበለ ኣርከበቶ ለዓለም ጥበብ ክፍጠር ዝኾነ ትምህርቲ ይኹን ቀለም ኣገዳሲ ይኮነን። ጥበብ ምሳኻ ይፍጠር በኸባቢኻ ይዓቢ ብትምህርቲ ተሰኒ ድማ ይምዕብልን ዓለም ለኻዊ ይኸውንን። ጥበበኛ ድማ መስትያት ሕብረተሰብ ክሳብ ዝኾነ ነቲ ሕብረተሰቡ ኣብ ከባቢኡ ዘሎን ዘንጸባርቕን ድምፂ ህዝቢ ዘስምዕን እንተኾይኑ ኣዝዩ ተፈታዊ ይገብሮ። ብዙሓት ድምፂ ህዝቢ ዘስምዑ ኤርትራውያን ድምፃውያን ሓሊፎምን ኣለውን። ሓደ ኻቦም ድማ ኣሪገ ኸይበለ ዕድሚኡ ከይገደሶ ክሳብ ዝቐረባ እዋን እዚ ኣዝዩ ኣገዳሲ ዝኾነ መልእኽቲ ዝሓዘለ ስነ ጥበባዊ ስራሓት ካብ ምፍራይ ከይዕረፈ ዝጸንሐ ኣቦ ባህልን ዜማን ኣቦና ስነ ጥበባዊ ተኽለንኪኤል ገብሩ ወዲ ገብሩ እዩ። እታ ነመወዳእታ ግዜ ኣብ ሓድሽ ዓመት 2019 ብመገዲ ማይኮ ሬከርድስ ናብ ህዝቢ ዘቕረባ ልዕሊ 2 ሚልዮን ቪውስ ዝበፅሐት ዘብዘብ እትብል ጣዕመ ዜሙ ተሃነና ከይወዳእና ድማ ትማል ሐሙስ ዕለት 26 ነሓሰ 2021 ዜና ዕረፍቲ ክቡር ኣቦና ተኽለንኪኤል ገብሩ ወዲ ገብሩ ዝገልጽ መልእኽታት ኣብ ማሕበራዊ ገጻት ምስ ተዘርግሐ ዘይሰንበለ ኤርትራውን ትግርኛ ዘስተማቐ ማሕበረሰብን ኣይነበረን። እዚ ልዕሊ 100 ደርፍታት ዘፍረየ ባህር ድምፃዊ ኣቦና ተኽለንኪኤል ገብሩ ወዲ ገብሩ በቲ እዋናውን ውስጣዝያዊ ዝበዝሖ ባዕሉ ዝሰርሖም ደርፍታት እዩ ዝፍለጥ። ሕደማ ደርፍታቱ እዋናውን ትብዓት ኤርትራውነት ሓድነት ፍቕሪ ዝገልጹ ብምዃኖም ድማ ኣብቲ ኣብዚ እዋን ብመንእሰያት ድምፃውያን ተዓብሊሉሉ ዘሎ ገጽ ዩቲዩብ ካብቶም መንእሰያት ጸብለሊሉ ሚልዮናት ቪው ክበጽሕ ዝኽኣለ ፍቱው ድምፃዊ እዩ። ንኹሉ እንቋ ዓርከብ ኩሉ ዝብል ወዲ ገብሩ ዝብል ኣባሃህላ ኣብ ሕብረተሰብና ክሳብ ዝሰርጽ ዝገበረት ዕውቲ ሽልማት ናይቲ ሽዑ ግዜ ዝኾነት ኣብ 2004 ብመልክዕ ካሴት ዘሕተማ ደርፉ ንኹሉ እንቋ ዓርከብ ኩሉ መጽረይት ልሳን ዝተወልደ ኤርትራዊ ህፃን ካብ እትኸውን ልዕሊ ሓደ ዕቑድ ማለት ልዕሊ 15 ዓመት ኮይኑሎ። ሰላምታይ ረሳዕናን ክቡራትን ክቡራንን ተኸታተልትና ንሎም እምበኣር ምስ ድሕረ ባይታ ባህር ድምፃዊ ኣቦና ተኽለንኪኤል ገብሩ ወዲ ገብሩ ዘላሊ ትሕዝቶ ሒዝናልኩም መፂና ኣለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ንዕድም። ኣቦና ስነ ጥበባዊ ተኽለንኪኤል ገብሩ ወዲ ገብሩ ኣብ ዞባ ማእከል ንኡስ ዞባ ሰረጀቓ ዕነና ላይ ኣብ ትበሃል ዓዲ ኣብ 1950 ተወሊዱ። ዋላ እኳ ናይ ትምህርቲ ዕድል ኣይርከብ በቶም ኣብቲ ከባቢኡ ዝነበሩ መሳቱ ተጸልዩ ምስ ክራር ክላለ ግን ኣይዓገቶን። ፈለማ ናይ መድረኽ ምርኢቱ ምስ ቬኑስ ዝተባህለት ባንድ ዝሰርሐ ተኽለንኪኤል ገብሩ ብዙሓት ደርፍታት ብኽራር ጥራይ ብመልክዕ ካሴት ማለት ናስትሮ ዝሕተመ ኮይኑ ድሕሪ ናጽነት እውን ብንጽልን ብካሴትን ብዙሕ ደርፍታት ዘፍረየ ውሩይ ስነ ጥበባዊ እዩ። መልክዓ ጋባ ሻሽተ ዓሚማ ብሩባ ዓንሰባ ሓሊፋ ኢሎማ ኣት ሰማያዊት ርኤኪ ኣብ በረኻ ምስ ኣራዊት ተባሂሉ ብበዓል ወዲ ገብሩ ምስ ተደርፈ ድማ እዩ መንእሰይ ሃገራዊ ስምዒቱ ሻቡ ገንፊሉ ሩባ ሩባ ተኸቲሉ ንበረኻ ዝተሃንፈፈ ንኽራረይ በዓልቲ ምስጢር እየ ዝብላ ብምባል ዝገልጻ ምስ ክራሩ ፍሉይ ፍቕሪ ዘለዎ ወዲ ገብሩ ሓንቲ ካብተን ኣብ ፈለማ ምስ ኣቦና ስነ ጥበባዊ ዑስማን ዓብደርሒም ዝሰርሐን ከምዚ ዝብል ትሕዝቶ ዝነበራ ናይ መጀመርያ ስራሕ እያ። መንጎ ስገም መንጎ ስርናይ በቂላ ኣውሊዕ ኣድጊ መፀ ነየነይተን ክበልዕ እዝግር ኣየና መሪራቶ ክፍኝዕ ኣብ ዝዓዲ ዘለኹም ሰብ ክራይ ንዕውፁ መጺኦም እዮም ስድራይ ብምባል መግዛእቲ ኢትዮጵያ ኣብ ኤርትራ ኸብቅዕ ሓያል ጥበባዊ ስራሕ ብምፍራይ ኣብ ግዚኡ ፖለቲካዊ ጎስጓስ የካይድ ምንባሩ ይሕበር። ዋላ እኳ ናይ ትምህርቲ ዕድል ኣይርከብ ውስጠ ዝሓዘ ሓያል ሕደማ ናብ ኣፍቀርቲ ጥበብ ከም ዘቕረበ ሰሚዕኻ ምምስከር ይከኣል እዩ። ንኣብነት
ኣብ ግዜ ውግእ ሕድሕድ ሃገርና ንተኣማመን ወረና ይጣዕመን ብምባል ክልቲኦም ወገን ንሓድሕዶም ምቅታል ደው ኣቢሎም ናብ ዕርቂ ከብሉ ኣብ ግዚኡ ፀዊዑ ነይሩ። ናይ ሕሉፍ ደርፍታቱ እንክትገናፀል ብዙሓት ናይ ቀደም ክንሶም ክሳብ ለይቲ ሎሚ መልእኽቶም ዘይሃሰሰ እምባዕ ኣንታ ነቢድ ኣኸ ይከውን ዘብል ትሕሶ ዘለዎ ሓንቲ ካብተን ደርፍታቱላ እስከ ናብ ሕደማ ገለ ንርአ። ኣነ ዝገርመኒ ሓደ ነገር ኣሎ ኣነ ዝገርመኒ ኣብ ስደት ዘለና ኢና ጀጋኑ ይመስለኒ ኣይተማሂርና ፅዕናዮ ዲግሪ ኣይሰሪሕና ድማ ንብረት ከነጠሪ ብላሽ ሕሊፍናዮ ኣንታ ኸነውሪ ጌጋኻ ዘይምፍላጥ ነውሪ ብምባል ነዚ ሕጂ እዋን ዘሎ ኣብ ስደት ሰፊርና ናይ ማሕበራዊ ገጻት ጀጋኑ ኮይናሉ ዘለና ግዜ እተንጸባረቕ ቅድሚ ናጽነት ዝተደርፈት ክንሳ ሓንቲ ካብተን ብሉጻት ደርፍታቱ እያ። ወዲ ገብሩ ክራር ተሓንጊጡ ኣብ ብዙሓት ውራያትን ኣብ ውሽጢ ሃገርን ኣብ ዝተፈላለዩ ሃገራትን ዑደት እናገበረ ጓይላ ብምጽዋት ህይወቱን ህይወት ስድራ ቤቱን ዝናቢ ብስራሕን ስነ ምግባርን ዝልለ ዝስምዖ ክብል ብዙሕ ዘይጽገም ኣብ ህዝቢ ተቐባልነት ዝነበሮ ህቡብን ፍትውን ስነ ጥበባዊ ነይሩ። ኣቦና ተኽለንኪኤል ገብሩ ቅድሚ 2 ዓመት ምስ ኣዱሊስ ሜድያ ኣብ ዘካየዶ ቃለ ምሕትት ኣብ ስደት ካብ ዘለው ነኸም በዓል ስነ ጥበባዊ ኣቦና ዑስማን ዓብደርሒም ኣቦና ተወልደ ረዳ ፍሉይ ክብርና ኣዳን ክነብሮን ከሎ ንወዲ ትኹሉን ዘማችን ካብ ስነ ጥበበኛታት ሜዳ ንጓል አንከረ ድማ ካብ ደቂ ኣንስትዮ ብፍሉይ ከም ዘንቖም ይሕብር። ኣቦና ተኽለንኪኤል በዓል ሓዳርን ኣቦ 7 ውሉድን እዩ። ትማላ ዓርቢ 27 ነሓሰ 2021 ድማ ከምቲ ስነ ጥበበኛ ወዱ ኸዳ ሃልክ ቀባራይ ብኻርነት ሽሙን በስመርኣን ተገምጢልዩ ኣብ መቓብር ሓርበኛታት ጸጸራት ተረኺቡ ክብል ዝገለጾ ስነ ስርዓት ቀብሪ ገዲም ድምፃውን ኣቦ ባህልን ዜማን ተኽለንኪኤል ገብሩ ወዲ ገብሩ ብዓሰርተታት ኣሽሓት ዝቝጸር ህዝቢ ከተማ ኣስመራን ካብ ካልኦት ከተማታትን ገጠራትን ኤርትራ ብዝመጹ ቀባሮን ተሰኒው ኣብ ከተማ ኣስመራ መቓብር ሓርበኛታት ጸጸራት ብኸብ ዝበለ ድምቀት ተፈጺሙ። ኣብ ጽባሕ ዕረፍቱኻ ኣብ ማሕበራዊ ገጻት ብዛዕባ ኣቦና ድምፃዊ ወዲ ገብሩ ብዙሕ ተባሂልዩ። ናይ ወትሩ ብሉጽ ስነ ጥበባዊ ዮሃንስ ትካቦ ወዲ ትካቦ ኣብ ገጻቱ ከምዚ ብምባል ገጢሙሉ ነይሩ። እንቋዕኳይ ከድካ ኸይርከብካ እንቋዕኳይ ከድካ ኸይነገርካ እንቋዕኳይ ሞትካ ከይነበርካ ሓቅና ክትጉዕፀዝ ትቃወማ ካብ ንእስነት ግዜኻ ብፈለማ ኣናግራኻ መዓር ምጥዓማ ግጥምኻ ተጉስጥ ኣኳሊማ መልእኽትኻ ፍሉይ ሕብሪ ኣለዎ ብዙሓት ሰብ ተስፋ ዝርእይዎ ጎይታ መልሲ ገላፂ ኩነታት ወዲ ገብሩ ዓርኪ ወለዶታት ድሕሪ ምባልካ ሰላም መገዲ ክኾነሉ ተመንዩ ንስድራ ቤትን ፈተውቱን ድማ ጽንዓት ይሃብ ኢሉ። ኣብ ሓደ ካብ ዓበይቲ ማሕበራዊ ገጻት ፌስቡክ ድማ ኮኸብ 2 መድረኻት ወዲቑ ብዝብል ኣርእስቲ ዘቕረቦ ትሕዝቶ ከምዚ ብምባል ጽሒፎሙሉ። ገዲም ድምፃዊ ተኽለ ሚካኤል ገብሩ ወዲ ገብሩ ብሃንደበታዊ ሕማም ካብዚ ዓለም ብሞት ተፈልዩ። ካባና ምስ ተፈልዩ ንናፍቕ ዳኾና ብዙሕ ግዜ ብዛዕባ ከም ወዲ ገብሩ ዝኣመሰሉ ኣቐዲሞም ዝሓለፉ ባህላውን ታሪኻውን ውርሻ ከምኡውን መትንታት ሕብረተሰብና ዝኾኑ ኣዝዮም ውሩያት ድምፃውያን ሃገርና ኤርትራ ኣስማቶምን ስራሓቶምን ኣልዕልና ዳርጋ ካልኣይ ግዜ ክፍጠሩና ክንምህለት ዝተረፈና ይነበረን። እንህለው ምሳና ዝነበሩ ኣዋርቕ ድማ ይሽረቡ። በዓል ወዲ ገብሩስ ንኹሉ ኣርከብናሉ እኳ በሉና የግዳስ ንሕናኸ ኣርኪብናሎም ዶ? ካብኦም እንታይ ተገንዚብናን ወሲድናን ከሲብናን ንኹላትና ዝግደፍ መስቀላዊ ሕቶ እዩ ብምባል ድማ ንኹሉ ዝግደፍ ሕቶ አንጠልጢሎም ገዲፎም። ብዙሓት ስነ ጥበባውያን ዘፍረየ ስነ ጥበባዊ ኤፍሬም ካሕሳይ ወዲ ኸዳውን ኣብ ገጻቱ
ከምዝ ብምባል ገጢሙሉ ወድ ገብሩ ጎይታ ባህሊ ክልጸልየኪ አንተ ዓለም ጣልማይ ጅግና እኮ ዓሪፉ ወደቦይ ክፍላይ መቕማጡ ሽማንጉስ ለዓላይ እንዳንኡ ሩባ ሻኻ ለዓላይ ኣብ ቀላይ ዝሕምብስ ከም ደርሆማይ ደም ነቢዐ ተወዲኡ ትማይ ብምባል ንምረት ሓዘኑ ገሊጹ ንገለ ካብ ወርቃውያን ሕደማታት ኣቦና ወዲ ገብሩ ምስ ንርኢ ድማ ሚዶ እንታይ የድልዮም ንበረሓት ምኽሪ ኣይደለንየ ካብ ፍራሓት ክቕጽልየ ብዘለኒ ብልሓት ዓባሩ እምበር ኣይርእን ሱብሓት ንኹሉ እንቋ ዓርከብ ኩሉ ክገርመኩም ዘይጠባየ ገይረ ዓብየ መስለኒ ሸምጊለ ወይ ጐርሐ ልቢ ገይረ ፍሽኽ ይብል ዋላ ተበዲለ ሕጅ ግዳ ሓሊፈዮ ስሳ ካብ ቀደመይ ዘይብለይ ኣበሳ ብኽዳናይ ትምሰል ዓቢ ተመራመር ልብኸ ዕቢ ዘረባ ግደፍ ባሃውሪ ኣሰብሂልካ ኣውሪ ኣብ ትገለ ገዛ ሰሓቕ ተረሲዑ ኣብ ትገለ ድማ ኣመና በዚሑ ፋይዳ የብሉን ሓሶት ተመቀረ ሓቂ ሓይሽ ዋላ ተመረረ ሴፍ እንዳጉራዴ ዘያኣቱ ኣይህውትትኔ ምስቶም ዝህውትቱ ኣሳጉማይ ወሲኸሉ ዘብዘብ ጌና ኣለኹ ጌና ዘሎ ይተዓዘብ ስገም ተጠፍአ ወዲ ሰነ ክንደይ ጅግና ሞይቶም እምባይ ኣነ ገለ ካብ ኣውሎታቱ ድማ ግደፍኒ ኣንተ ዓለም ዳንደ ኣይክእለክንየ ኣነስ ተዋሪደ ሓዊ ዘይብሉን ጨው ዘይብሉን ሓደ ግደፍኒ ኣንተ ዓለም ጻዕሪ ኣልዒል ክትበልዒ ገንዘብ ሕድሪ ኣይኩር እንደልክዮ ትፈጣሪ ጻዕዳ ብዕራይ ዝሓረሶ ዳጉሻ ከይዳ ኔራ ዛ ልበይ ተመሊሻ ማርያም ወሃቢቴ ዋላ ንሓደ ዓመቴ ብምባል ብዙሕ ዓይነት ግጥምታትን ሕደማታትን ኣውለታትን ኣፍሪኡ ሓሊፉ ኣቦና ድምፃዊ ተኽለንኪኤል ገብሩ ወዲ ገብሩ ኣብ መወዳእታ ንብሙሎም ኣባላት ስድራ ቤቱን ኣፍቀርቱን ኣብ ስደትን ኣብ ውሽጢ ዓድን ጽንዓት ይሃብ መንግስተ ሰማያት የዋርሶ ንብል እዚ መስል ናይ ሎሚ ትሕዞና ክሳብ ዝመጽእ ሰሙን ብዝተፈለየ ትሕዝቶ ንራኸብ ኣብ ዘለኹሞ ሰላምን ጥዕናን